መዝሙር ዳዊት ምዕራፍ 24 እግዚአብሔር ንምድሪ ኣብ ባሕሪ ሰሪትዋ ኣብ ወሓይ ዙና ጽኒዕዋ እዩ እሞ ንሳን ምልኣታን ዓለምን ዝነብርዋን ናቱ እዮም። ናብ ከርን እግዚአብሔር ዝድይብ መን እዩ? ኣብቲ ቅዱስ ቦትኡ ዝቐውም ሲመን እዩ? እቲ ንጹህ ዘኣዳውን ንጹህ ዝልቡን ነብሱ ናብ ከንቱ ዘየልዕል ብጥበራ ዘይምሕል ሰብ እዩ። ንሱስ በረኸት ካብ እግዚአብሔር ጽድቁን ካብ ናይ ምድሓኑ ኣምላኽ ክቕበል እዩ። እቶም ዝደልይዎ ወለዶ እዚኣቶም እዮም። ንገጽካ ዝደልይዎ ኣምላኽ ያዕቆብ ኣቶም ደጌታት ርእስኻትኩም ኣልዕሉ ወናይ ዘለዓለም ደጌታት ልዕል በሉ። እቲ ንጉስ ክብርን ከኣቱ እዩ። እዚ ንጉስ ክብሪ ኸመን እዩ? እቲ ብርቱዕን ሓያልን እግዚአብሔር ኣብ ውግእ ዝብርቱዕ እግዚአብሔር እዩ። ኣቶም ደጌታት ርእስኻትኩም ኣልዕሉ ወናይ ዘለዓለም ደጌታት ልዕል በሉ። እቲ ንጉስ ክብርን ከኣቱ እዩ። እዚ ንጉስ ክብሪ እዚ መን እዩ? ጎይታ ሰራዊት እቲ ንጉስ ክብሪ ንሱ እዩ።